مسكرنا يا نزيون مسكرنا يا نزيون عبتقاربات بابلون تقميتنا بقنا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ይብዛልኩም። ክብራት ቤተሰበይ ከመይ ቀኒኹም? አነ እግዚአብሔር ይመስገን ሰላም እየ። ሃምቲ ሰላም ዘለኹም ንሳቶም ሰላም ክትኮኑ ናይ ኩሉ ግዜ ትምኒተ እዩ። እንኳዕ ንህንፀተ ቤታ ንቅዳሴ ቤታ ናይ እግዝእትነ ማርያም ወላዲተ አምላክ እንኳዕ አብፅሕኩም አብፅሐና። ትማሊ ዕለት 20 ህንፀተ ቤታ ነይሩ። ሎማዓንቲ ዕለት 21 ድማ ቅዳሴ ቤታ እዩና ሓቢርና ስንክሳር ናይ ዕለቱ ነንብብ። ላይክ ብምግባር ሰብስክራይብ ብምግባር ድማ ምብርታዕኹም ኣይፈለዩኒ ኩራተይ። ሰነ 20 በዛ መዓልቲ እዚኣ ቤተ ክርስቲያን እምቤትና ቅድስት ድንግል ማርያም ብኣእዳው ፍቁር ወዳ ብዘይ መሬት ብዘይ ማይን ዕንፀይትን ብሰለስተ እባን ጥራሕ ኣብ ከልቄዶን ቂሳርያ ዝተሃነፀትሉ መዓልቲ እዩ። እዛ ቤተ ክርስቲያን ኣብ ሐዲስ ኪዳን ናይ መጀመርታ ቤተ ክርስቲያን እያ። ንሱሙ ኣፀዋውዕኡ ጎይትነቱ ይኹን እሞ ኣምላኽና ኢየሱስ ክርስቶስ ንደቂ መዛሙርቱ ሁሩ ወመሃሩ ኩሎ ኣሕዛብ ንኩሉ ኣሕዛብ ኪዱ መሃሩ ማቴዎስ ምዕራፍ 28 ቁጥሪ 19 ብዝበሎም ቃል መሰረት ንዓለም ብወንጌል ምእንቲ ክሓርስዋ ዕጫ ተኻፈሉዋ። ናይ ወዲ ሰብ ድሕነት ዝፍጸም ቅዱስ ስጉኡን ክቡር ደሙን ምስ ተቐበልካ እዩ እሞ ዮሐንስ ምዕራፍ 6 ቁጥሪ 56 ኣቦታት ሐዋርያት ንቁርባን ኣብ ናይ ዝተመረፁ ሰባት ቤት እናካናወኑ ቀዲሶም ይቕርቡ ነበሩ። ኣብ መጀመርታ ኣብ ጽርሐ ጽዮን ቀጺሎም ድማ ኣብ ዝተፈላለዩ ናይ ገዛውቲ ውልቀ ሰባት ከምኡ ይቕርቡ ነበሩ። ንናይ ጸሎት ስራሕ ድማ ሓደ ምኩራብ ኣይሁድ ይጥቀሙ ነበሩ። ድሕሪ ቁሩብ ግን ካብ ኣሕዛብ ዝኣመኑ ሰባት ቁፅሮም ብጣዕሚ በዝሐ። ብፍላይ ቅዱስ ጳውሎስ ዝኣመኖም ንጸሎት እንዳብሉ ናብ ቤት ጣዖት ምእታው ጀመሩ። በዚ ምክንያት መምሃራን ነቶም ህዝቢ ድሕሪ ምእማንኩም ስለምንታይ ናብ ቤተ ጣዖት ተኣትዉ ኣለኹም እንተበልዎም ንሕና እንታይ ንግበር ንጽልየሉ ቦታ እኮ የብልና ኢሎም መለሱሎም። እዚ ነገር ተተሓሒዙ ናብ ሐዋርያት ጳውሎስን ባርናባስን በጽሐ። ሽዑ ሓደ ኣሕዋት ንምንታይ ቤተ ክርስቲያን ዘይነሃንጽ ኢሎም ነበሩ። ቅዱስ ጳውሎስ ግን ሊቀ ሐዋርያት ከይፈቐደ ኣይከውንን በለ። ስለዚ እዩ ከዓ ሎሚ ሊቀ ጳጳስ እንተዘይፈቒዱ ቤተ ክርስቲያን ዘይህነጽ። ድሕሪዚ ቅዱሳን ጳውሎስን ባርናባስን ሐዋርያት ናብ ዘለዎ ኸይዶም ነቲ ነገር ንቅዱስ ጴጥሮስ ኣረድኡ። ሊቀ ሐዋርያት ድማ ናይ ጎይታና ፈቃዱ ምዃኑ ምእንቲ ክንፈልጥ ተተሓሒዝና ሰብኣየ ንእተ ኢሉ ኣወጀ ነገረ። ኣብ ዓለም ዘለዎ ክርስቲያን ኩሎም ብሓደ ልቢ ሰብኣየ ኣተወ። ኣብ ናይ መጨረሽታ ሰብኣየ ድማ ክብርን ምስጋናን ንዑ ይኹን እሞ መድሓኒና ኢየሱስ ክርስቶስ ብግርማ ናብኦም ወረደ። ንኩሎም ሐዋርያት ድማ ኣብ ደመና ጽዒኑ ፊልጵስዩስ ኣውፅሖም። ካብ ከተማ ውፅእ ኢሉ ናብ ዘሎ መሬት ድማ ቤተ ክርስቲያን ብናይ ኣደይ ስም ህነፁ ኢሉ ኣዘዞም። ንቅዱስ ጴጥሮስ ድማ 3 ዓሌት ኣእማን ሃቦም። ንዕአን ኣብ መሬት ተኺሉ ጎይታና ኣቆመሉ። ሐዋርያት እንተሓገዙ ግርምቲ ዝኾነት 3 ክፍሊ ዘለዋ ናይ መጀመርታ ቤተ ክርስቲያን ብ52 ዓመተ ምህረት በዛ ዕለት ተሃነጸት። ነዛ ቤተ ክርስቲያን ድማ ብጽባሒቱ ሰነ 21 ጎይታና ቀደሳ። ቅዳሴ ቤታ ለእግዝእትነ ማርያም ሰነ 21 በዛ መዓልቲ እዚኣ ድማ ናይ ኣዳምን ዘርኡን ድሕነት ናይ ዝተፈጸመላ ናይ ወላዲተ ኣምላክ ቅድስት ድንግል ማርያም ዓብዪ መዘከርታ በዓላን ናይ ህንፀት ቤተ ክርስቲያን ኣብ ኩሉ ጫፋት ዓለምን መዘከርታ በዓል እዩ። እዚ እውን ጳውሎስን ባርናባስን ኣብ ውሽጢ ኣሕዛብ ምስ ሰበኹ ክብሪ ንዑ ይኹን እሞ ብጎይታና ኢየሱስ ክርስቶስ ኣመኑ። ኮይኑ ግና ካብ ዓበይቲ ውልቀ ሰባት ወፃኢ ምስጢረ ቅዱሳት ዝቕበልሉ ቤተ ክርስቲያን ኣይነበሮምን። ኣቐዲሞም እቶም ኣሕዛብ ካብ ስርዓተ ኣምልኾ እግዚኣብሔር ዝተፈለዩን
ኣብ ቤት ጣዖታት እናኸዱ ነቲ ዘይርኢ ዘይሰምዕ ብኢዶም ዝተሰርሐ ምስሊ ይሰግዱን የምልኹን ነበሩ። እዞም ቅዱሳን ሐዋርያት ኣብ ዝኸዱሉ ግዜ ግና ካብ ኣምልኾ ጣዖታት ክወፁን ነቲ ንኩሉ ኣብ ትሕቲ ግዝኣቱ ዘመሓደርን ትንፋስ ሸኺዑ ሕያዋን ዝገበረና ኣምላኽና እግዚአብሔር ክፈልጡ ንዕኡ ክግዝኡን ከምልኹን መንፈስ ቅዱስ ብዝሃቦም ጸጋ መሃርዎም። ደጊሞም ናብ ናብራ ጣዖት ከይምለሱ ከዓ ኣጠንቀቕዎም። እቶም ህዝቢ ግና ኣብ ዓዶም ብዘይካ ቤተ ጣዖት ካሊእ ኣምልኾተ እግዚአብሔር ዝፍጸመሉ ስፍራ ስለ ዘይነበሮም ናብ ቤተ ጣዖታት ኣይትኸዱ ኢልኩምና። እንተኾነ ንኣምላኽ እነገልግለሉ ናይ ጸሎት ስፍራ ስለ ዘይብልና መጸለይ ቦታ ሃወና ስርሑልና በልዎም። ኣብቲ ሃገር ዝተሰርሐ ቤተ ክርስቲያን ቤተ መቅደስ ብዘይ ምንዋሩ መንፈሳዊ ኣገልግሎት ስርዓተ ኣምልኾ ንኽፍጽሙ ኣዝዮም ተሸጊሮም እዮም ነይሮም። ቅዱሳን ሐዋርያት ጳውሎስን ባርናባስን ከዓ ነቲ ዝበልዎም ኩሉ ናብ ሊቀ ሐዋርያት ቅዱስ ጴጥሮስን ቅዱስ ሐዋርያ ዮሐንስን ለኣኹሎም። ንሳቶም ከዓ ኣልዎ ዘትገብሩ ወይ ምንተኒ ዘእንበለ ትእዛዙ ወምክሩ ለእግዚእነ ኢየሱስ ክርስቶስ ብዘይ ፍቃድ ጎይታናን መድሓኒናን ኢየሱስ ክርስቶስ ክትገብርዎ እትኽእሉ ነገር የለን እሞ ነቶም ህዝቢ ስዋየ ከኣቱ ንገርዎም። ኣምላኽና ኢየሱስ ክርስቶስ ፍቃዱ እንተኾይኑ ቤቱ ክስራሕ እንተፈቒዱ ጸሎትና ክሰምዐና ባዕሉ ከዓ ምላሽ ክህበና እዩ እሞ ስለዚ ንስኻትኩም ጸልዩ ንሕና እውን ክንጽልይ ኢና ክብሉ መለሱሎም። ስዋይኦም ምስ ወድኡ በዚ መዓልቲ እዚ ኣምላኽና ኢየሱስ ክርስቶስ ንኩሎም ኣብ ቀረባን ኣብ ርሑቕን ዝነበሩ ቅዱሳን ሐዋርያት ብዓምደ ደመና ጽዒኑ ናብ ፊልጵስዩስ ናብታ ቅዱስ ጳውሎስን ባርናባስን ዝነበርዋ ቦታ ኣምጺኡ ኣብኣ ኣኻኸቦም። ቅዱስ ዮሐንስ ኦ ጎይታ ንምንታይ ደኣ ኣኻኺብካና እንትብል ሓተቶ። ጎይታና ከምዚ እንትብል መለሰሉ፣ ብስም ወላዲተይ ካብ ጫፍ ዓለም ክሳብ ጫፍ ዓለም ቤተ ክርስቲያን ክትሃንጹ ፍቓደ እዩ እሞ ህንፃ ቤተ ክርስቲያን ከርእየኩም ስርዓት ክምህረኩም እየ ብምባል ተዛረቦም። እዚ ኢሉ ከዓ ናብ ምብራቕ ኣቢሉ ወሰዶም። ተረሓሒቆም ዝነበሩ 3 ኣእማን እውን ነበሩ። ብተኣምራት ኣቀራሪቡ ቁመቱን ጎድኑን ዓቆኑን ሃቦም። ወኣእባንኒ ይለመልሙ በእደዊሆሙ ይብል እሳት ከምዘውዕዮ ሽምዒ ኣብ ኣእዳዎም እናለምለመ ቁመቱ 24 ጎድኑ 12 እመት ገይሮም ሰርሕዎ። ወይ እዜኒ ኣንትሙኒ ከመዝ ግበሩ እምበኣር ንስኻትኩም እውን ከምዚ ገይርኩም ስርሑ ኢልዎም ከደ። ንሳቶም ከዓ እቲ ዝቐረበሎም ኣእማን ብተኣምራት ናብ ዝደለይዎ ከም ዝረሰነ ሽምዒ እናጠዋወዩ ናይ ቅድስት ድንግል ማርያም ቤተ ክርስቲያን ሃነጹ። ንጽባሒቱ ቅዳሴ ሰሪዑ ቅድስት ድንግል ማርያም መንበር ቅዱስ ጴጥሮስ ተራዳኢ ካህን ሰማዕት ቅዱስ እስጢፋኖስ ሰራዒ ዲያቆን ገይሩ ቀዲሱ ኣቕረቦም። በዚ ነገር እዚ ሰማያውያን መላእኽትን ምድራውያን ሰባትን ብሓድነት ኣመስገኑ። ንዝሓረያን ንዘፍቀራን ብስጋ ወላዲቱ ንኽትከውን ንዝገበረ ለእግዚአብሔር ምስጋና ይኹን። ለኣና እውን ብኣማላድነታ ንቤትና ድንግል ማርያም ይምሓረና። በረከታ እውን ምሳና ይንበር። ናይ ሐዋርያት ቅዱሳን በረከቶም እውን ምስ ኩላትና ህዝበ ክርስቲያን ይኹን ንዘለዓለመ ዓለም አሜን። ስለ ቅዱስ ቃሉ እግዚአብሔር ኣምላኽና ዝኸበረን ዝተመስገነን ይኹን። ዘወደኩ ዘንጠኹ ብኣፍትካ መላእክት ገይሩ ተኣረመለይ። እሺ ኩራት ኣሕዋተይ በረከት መብርሃን ይሕደረና። ናይ ሐዋርያት ናይ ኩሎም በረከት ምስ ኩላትና ይኹን። ላይክ ሳብስክራይብ ምግባር ድማ ብርታዕኹም ኣይፈለየኒ። ብኻሊእ ትሕዝቶ ክሻው ንራኸብ ስሰናይ ንዓኻትኩም ኩራት ኣሕዋተይ። ወስብሐት ለእግዚአብሔር። مسكرنا يا نزيون مسكرنا يا نزيون عبد قروبا
ባቢሎን ተቐሚጥና በቕና